كما يمسكم خبركم تخططلتي ساعة شعة أخيلون لومي قدام شمون تتكم تستدالو زينا وشتن وصان حيزنا لكم قريبنا لنا بيتروس منكسي عرس زينا مولد النبوي الشريف لومي عبد من الله هاجر بلعل معرك تخبيرون أبزو واقاش باركا لو معامد كرامات كابز تتغلف الستات 900 هايت كم تصادقة تحبيرون سنسرعت قبري وانا تصحفيها كوساسو تغسط بايرل لو متفتسيمون نزوبا كريميا مسكالوت كبابيتات روسيا بزرهب كنددن لن حدقانوت كيت غسيتو روسيان تركن كل مدايو زمدناتاتن كدنفع مقانا حبيرا عبد نيجيريا حدقاتات علاقلق 70 واتون كسراتات أوريدون مولد النبوي الشريف لو مش من تتكمتي عمل لها هاجر بالعلم معرك تخبيره بملكة صبصاب نستدعى وتحستو ياسين صالح كعربين الشيطان الرجيم بسم الله الرحمن الرحيم ما كان محمد أبا أحد من رجالكم ولكن رسول الله وخاتم النبيين وكان الله بكل شيء عليما مولد النبوي الشريف لومي شمون تتكمتي كلتشان أسران كلتن مالت 10 ربيع الأول شهان 444 هجرية بلعل معارق تخبيرهم أبكت مسمرة بتساتفو إمامات مساجد مشايخن كمون بركت زبلو مؤمنان كابسعة شمون تنقهو أب جامع الخلفاء الراشدين استقبر الزخرة بعد لدت نبي محمد نهايمانتاوي ترجمين رزنتنا يتعد ملكات أستمهرون مسانا دعوتاتن كريم أبو منبر قباء إسلام وقاف كتما أسمرا آتو محمد سعيد بشير أبزو اسمعو قال ناتتصنبن من معراق نسترخبون نملا أمنتي مسلمنان انقوا عبتحنا دهر مبال دكنا بلوت بهرياتن كبرتاتن كورسون بؤو كخسكوسون كمون كبري عبيتن ولدن كنسمقم هايمانتاوي قديتاكم زخونة قليتهم مش كل حبرتها زسانة كدحكا زي ودع بلوت هايمانتاوي كبرتات زرقهم حالفهم يوم نحنا ونبوغنا عصرهم كنسعب ندكناون بلوت طباي كبرتاتن ناي رسول صلى الله عليه وسلم كنورسهم بو كوسكيسنا كنعبيهم كبر عبيتي ولدن علماء كنسنقهم حيمناتا وحلافنتنا كنسكام قديتنا يوم مفتي ارترا الشيخ سالم إبراهيم المختار بوغنم نبي محمد كابز استمهرون استلابولون بقالن قبرن كمالا زقبو سناي تكبرات دهر مزرزار أو وشتن وطان نزركوبو إرتراوين نحالتات مكالخال إرترا كمون أما العالم نزركوبو أمنت مسلمنا روح سعد إلام نرفع أصم التهاني القلبية والتبريكات للإرتريين بالداخل والخارج والعالم الإسلامي أجمع وإلى قوات الدفاع الإرترية اللهم زد مساجدنا وجوامعنا وخلاوينا عمارا وازدهارا واحفظ المشايخ والدعاة والقضاة ووفقهم على رفع كلمتك العليا ويسر السبل لهم اللهم احفظ بلادنا من كل سوء ومكروه وزده تقدما اللهم إنا نحمدك على نعمك الجليلة أموداتا شيخ سالم نهزبنا سلام رقعتن نهاجرنا دماء أبيتن بالتقنان تمنيم اتتنبل قجلتات مدايح كتما أسمراب زعربؤو مسانا دعوتات معريق نيرم اللهم رب الكريم بعلم شغير بصلاة وتسليم
المختلفات آمنة زهرية وخصها القريب المجيب بأن تكون أما لمصطفى ኣብ ዞባ ጋሽባርካ ሎማ ዓመት ክራማት ብተሳትፎ ዝተፈላለየ ኣካላት ካብ ዝተተኸለ ፈልስታት 900 ከም ጸደቐ ኣብ ዝተፈላለየ ከባቢታት ዝርከብ ሕሩም ሕዛእትን መጋጫታትን ድማ ከም ሰሰነ ተገሊጹ ወኪል በዓል ስልጣን ኣግራብን እንስሳ ዘገዳምን ናይቲ ዞባ ኣቶ ተኸስተ ክፍለ ማርያም ንኤሪና ብዛሃቦ ሓበሬታ ምስ መሻርሕቲ ኣካላት መንግስትን ሕብረተሰብን ብምውሃድ ሎማ ዓመት ብዞባ ደረጃ ልዕሊ 400,000 ፈልስታት ከም ተተኸለ ፍሊጡ ካብቲ ዝተተኸለ 32 ዓይነታት ፈልሲ ልዕሊ 240,000 መበቆላዊ 160,000 ድማ ዘይመበቆላዊ ከም ዝኾነ ዝጠቐሰ ኣቶ ተኸስተ ኣብ ቀላጥ ቦታታትን ናይ ሕርሻ ቦታታትን ከምኡውን ኣብ ኣብያተ ትምህርቲ ሃይማኖታዊ ትካላትን መቃብር ሓርበኛታትን ከም ተተኽለ ብምሕባር ናይ ምግራብ መደብ ኣድማዕነት ንኽህልዎ ኣቐዲሙ እኹል መጽናዕትን ቅድመ ምድላዋትን ክግበር ኣዘኻኺሩ ኣብ ዞባ ባሮንቱ ኣብ ሓለዋ ኣግራብ ዝነጥፉ ብወገኖም ኣብ ከባቢኦም ዝተተኸለ ኣግራብ ንምዕቃብ ብንቕሓት ይሰርሑ ከም ዘለዉ ጠቂሶም ኣግራብ ናይ ምሕላውን ናይ ምክንኻንን ሓላፍነት ንውስናት ኣካላት ጥራይ ዝግደፍ ዕማም ስለ ዘይኮነ ግዳ ዓድታት ኣብ ከባቢየን ዝርከብ ኣግራብ ንምዕቃብ ብነጥፈት ክዋሳእ ተሓሳሲቦም ኣብ ዞባ ጋሽባርካ ብጠቕላላ 53,000 ሄክታር ዝሽፍን ሕሩም ሕዛእታት ከምኡውን ልዕሊ 44,300 ሄክታር ዝተሓዝአ ክሊ ሓርማዝ ከም ዘሎ እቲ ሓበሬታ ብተወሳኺ ኣፍሊጡ ስነ ስርዓት ቀብሪ ዋና ጸሓፊ ሃኮሰ ስውእ ተኸስተ ባይረ ሎሚ ተፈጺሙ ብመልክዕ ጸብጻብ ዝተዳለወ ትሕዝቶ ኣሎ ገረ መስቀል ገረ ዝገሄር ካቅርቦ እዩ ስነ ስርዓት ቀብሪ ዋና ጸሓፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ገዲም ተጋዳላይ ተኸስተ ባይረ ሎሚ ቀዳም 8 ጥቅምቲ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ኣብቲ ናይ ቀብሪ ስነ ስርዓት ሚኒስትራት ዝርከቦም ላዕለዎት ሰመዝ መንግስትን ግንባርን ሓለፍቲ ሃገራውያን ማሕበራት መራሕቲ ሃይማኖት ወከልቲ ዞባውያን መሻርክቲ ማሕበራት ሰራሕተኛታት ከምኡውን መቃልስቱን ህዝብን ተሳቲፎም ነይሮም ኣብቲ ኣጋጣሚ ብስም ህዝባዊ ግንባር ንዲሞክራሲን ፍትሕን ሓላፊ ውድባዊ ጉዳያት ኣቶ ዮሱፍ ሳይቅ ብስም ሚኒስትር ዕዮን ማሕበራዊ ድሕነትን ሚኒስተር ልኡል ገብረኣብ باسم هاجراوي كونفدراسيون سرحتنيتات إيرترا مغتل وانا صحفي أتو كبر أب كيداني باسم كونفدراسيون سرحتنيتات إثيوبيا بريزيدنت نايتو كونفدراسيون أتو كاساهون فولو باسم سدرابي سوق دما قالوا دلينا تغسته أخليل عمبابا أمبيرام أبشحن 976 نام مسارع حزب وحيلتات حرنة إيرترا تسلفه تقادلي تخسته بايري كسابشحن 977 أبال أكايديت جنفر إيرتراويان ناتسنتاب إوروبا كابشحن 978 كسابشحن 979 أبال أكايديت أكال جنفر محبر إيرتراويان سرحتنتاب إوروبا أبشحن 983 ما بستخايده كالاي قباي هاجراوي محبر سرحتنتات إيرترا أبال ماكلاي بايتون أكايديت أكالن أبكباب إوروبا كابشحن 988 كسابشحن 909 بدرجة هاجر أبال فساميت ماقلي هاجراوي محبر سرحتنتات إيرترا كساب علتنا سنة إيرترا شحن 991 أبزباو من محضر حلاف الزوبادو بإوروبا أبشحن 994 أبستخايده ربعي قباي هاجراو محبر سرحتنتات إيرتران مسرات قباي هاجراو كونفدراسيون سرحتنتات إيرتران دما وانا صحافي كوينو بممراسو نهاجرون هزبون بتجهات كجلجل سنحي حربنيايو 46 عامتات كاب عدميو أبقال سن ناس الناس مخبار الأولونتن هنسات هاجرن زحلفة سو تجادلي وانا صحافي هاكوس أتتخص بايرة بعد حضارن أبو سلست ولداتنيو وانا صحافي هاجراو كونفدراسيون سرحتنتات إيرترا قديم تجادلي تخص بايرة بزحضروا حمام بحموش تتقم تخل تشحن عسران كل التانيو أما بلسسان 9 عامت عدميو تسويو موياو سنة مقبار زعاتق ممهر بمعقابن مخصوصاً كبرتات حبرة السبع قداسة استواصو كم زلو بحموشتة كمتي عباد صعب استخايدة
ኣብ ተራ መምህር ኣብ ምርጋጽ ብቑዕ ትምህርቲ ዘተኮረ ርክብ ተገሊጹ መምህር ኣብ ርእስቲ ኣብ ጽላት ትምህርቲ ብሓፈሻ ድማ ኣብ ምዕባለ ሃገር ዘለዎ ቀላሳ አበርክቶ ብሞያዊ ስነ ምግባር ዝተሃንጸ ዝኸውን እቲ ረብሓታት ብኡ መጠን ከም ዝዓዝዝ ሓላፊ ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ መምህር ዑስማን ሳልሕ ገሊጹ ሞያ መምህርና ኣብ ሕብረተሰብና ንዘለዎ ዓብ ክብሪ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሐመድ ዑስማን ቦገኑ ኣብ ተማሃሮ ዝረአ ኩሉ መድያዊ ፍልጠትን ኣካይዳን ነጸብራቕ ናይ መምህራን ብምዃኑ መምህራን ነቲ ካብ ዜጋታት ዝልገሰሎም ፍሉይ ኣኽብሮት ብምዕቃብ ውፅኢት ትምህርቲ ንምሕያል ክጽዕቱ ኣተሓሳሲቡ ኣብ ማሕዳር ከተማ ባጻዕቶ ሃይለ ኣስፋሃ ድማ ብቑዕ ሞያን ፍልጠትን ዝዓጠቐ እሩም ተማሃራይ ብቐንዱ ውፅኢት ሓያል ጻዕሪ መምህራን ከም ዝኾነ ዓይነታዊ ለውጢ ንምርጋጽ ድማ ውሁድ ጻዕሪ ስለ ዘድሊ ምምሕዳር ከተማ ካብኡ ዝሕተት ከም ዘማልእ ኣረጋጊጹ ኣህጉራዊ መዓልቲ መምህራን 2022 ለውጢ ትምህርቲ ብመምህር ይጅምር ብዝብል ቴማ ብደረጃ ዓለም ንመበል 28 ብደረጃ ሃገርና ድማ ንመበል 26 ግዜ ከም ተዘከረት ዝፍለጥ እዩ ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ሓደ ካብ ሓዝሓዝ ሓደ ድማ ካብ ከረን ብኮሮና ቫይረስ ምልካፎም ተረጋጊጹ እዚ ከምዚ ኢሉ እንከሎ ኮሮና ቫይረስ ተረኺቡ ኣብ ዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ሓዊ ተፋኒሎ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,177 በፂሕሎ 10,068 ካብዚኦም ሓዊዮም ዝተፋነው 103 ብሞት ተፈልዩ 6 ድማ ክንክን ዝግበረሎም ዘለዉ እዮም ሚኒስትሪ ጥዕና 8 ጥቅምቲ 2022 ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ብምስሳን ህይወት ውፃዕ ዜጋታት ንምድሓን ብ7 ጥቅምቲ ብዝወሰድዎ ተበግሶ 70 ከረፂት ደም ለጊሶም እቶም ኣባላት ኣብ ዝሃቦ ርእይቶ ዝለገስዎ ደም መቐጸልታ ናይቲ በብእዋኑ ብወለንቶም ክገብሮ ዝጸንሑ ናይ ልግሲ መደባት ከም ዝኾነ ጠቒሶም ብዝትካእ ደም ዘይትካእ ህይወት ንምድሓን ዝገብርዎ ኣበርክቶ ሕልናዊ ዕግበት ከም ዝፈጥረሎም ገሊጾም ካብ ሃገራዊ ማሕበር ወለንታውያን ለገስቲ ደም መንእሰይ በረኸት ሃብቶ ጽዮን ብወገኑ ኣባላት ማሕበር ታክሲ ዞባ ማእከል ንዝውድቦ መደባት ወለንታዊ ልግሲ ደም ብምሙጋስ ረብሓ ልግሲ ደም ርዱእ ስለ ዝኾነ ኩሉ ዜጋ ክስዕቦ ተላዕብዩ ዝኸበርኩም ተኸታተልቲ ዝስዕብ ሃገራዊ ዜናታት ሎሚ 8 ጥቅምቲ ዞባ ክረምያ ምስ ካልኦት ከባቢታት ሩስያ ኣብ ዘራኽብ ቀንዲ ድልድል ሓደጋ ነውቲ ከም ተኸስተ ማዕከናት ዜና ቃሊሕን በቲ ኖት ግን ንሱ ዘሰዓቦ ሓደጋ ባርዕን 3 ሰባት ከም ዝሞቱን ኣብ ልዕሊ እቲ ድልድል ከፊላዊ ዕንወት ከም ዝወረደን ዝተቐሰተ ሓበሬታ በቲ መስመር ዝካየድ ዝነበረ ንጥፈታት ከም ተሰናኸለ ኣፍሊጡ ነቲ ሓደጋ ብዝምልከት መርመራ ይካየድ እኳ እንተሎ ብዩክሬን ዝተፈጸመ ክኾን ከም ዝኽእል ምስቲ ከባቢ ቅርበት ዘለዎም ወገናት ግምታቶም ይህቡ ብሃገራት ምዕራብ ዝጓሃር ዘሎ ኩናት ዩክሬን ሰብኣውን ንዋታውን ክሳራታቱ ንዓበየ ይመጽእ ከም ዘሎ ጸብጻባት ይረዱ ሩስያን ቱርክን ኩሉ መድያዊ ዝምድናታትን ከደንፋዓ ምዃነን ሓቢረን እተን ሃገራት ነዚ ዝገለጻ ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ትማሊ 7 ጥቅምቲ ኣብ ዘካየድዎ ናይ ቴሌፎን ርክብ እዩ ክልቲኦም መራሕቲ ኣብ ምምዕባል ቁጠባ ዲፕሎማሲ ጸጥታን ካልኦት ሓበራዊ ኣገዳስነት ዘለዎም ዛዕባታትን ከም ተዘራረቡ ተገሊጹ ኣብቲ ርክብ ሩስያን ቱርክን ኣብ ጽላት ጸዓት ዝጸንሐ ንምትሕግጋዝ ንምድንፋዕ ብዕቱብ ክሰርሓ ከም ተረዳድኣ እውን ተፈሊጡሎ ብዘይካዚ ፕሬዚደንታት ፑቲንን ኤርዶጋንን ብዛዕባ ጉዳይ ዩክሬንን ሶርያን እውን ከም ተዘራረቡ ተገሊጹ ኩናት ዩክሬን ብዘተ ክዓርፍ ድሌት ከም ዘለዋ ትገልጽ ቱርኪ ሃገራት ምዕራብ ናብ ዩክሬን ንዝገብሮ ዘለዋ ገዚፍ ወተሃደራዊ ደገፍ ከም ትቃወሙ እያ ክትሕብር ጸኒሓ ትማሊ 7 ጥቅምቲ ኣብ ሰፊሕ ክፋል ናይጄርያ ዝወቃዕ ብርቱዕ ዝናብ ዘሰዓቡ ሓደጋታት ዕለቕለቕ ሰብኣውን ንዋታውን ክሳራታት ኣውሪዱ በቲ ተፈጥራዊ ሓደጋ ብውሕዱ 24 ሰባት ከም ዝሞቱ ዝጠቐሱ ጸብጻባት ኣብ ትሕተ ቅርጺ ከቢድ ዕንወት ከም ዝሰዓበ ኣረድዮም ክፍለ ሃገር ኮጂ ልዕሊ ካልእ ከባቢታት ከም ተሃስየት ዝሓበሩቶም ጸብጻባት ንሰሜናዊ ናይጄርያ ምስ ካልእ ከባቢታት ዘራኽብ መስመር መጓዓዝያ ከም ዝዓነወን ንጥፈታቱ ተቋሪጹ ከም ዘሎን ይጠቕሱ ብዘይካዚ ብሰንኪ ዕለቕለቕ ኣብ ጽላት ሕርሻ ከቢድ ክሳራታት ከም ዝወረደ ክፍለጥ ተኻኢሉሎ ኣብ ናይጄርያ ካብ ወርሒ ሰነ ክሳብ ሒዝናዮ ዘለና ወርሒ ዝወቅዕ ዝናብ ብዘሰዓቡ ሓደጋታት ዕለቕለቕ ብጠቕላላ ልዕሊ 300 ሰባት ከም ዝሞቱን ቢልዮናት ዶላር ዝግመት ቁጠባውን ትሕተ ቅርጻውን ዕንወት ከም ዝወረደን ይግለጽ
መንግስቲ አሜሪካ ኣብ ልዕሊ ዝተወሰኑ ሰመዚ ኢራን ሓድሽ በይናዊ እገዳ ከም ዝወሰነት ማለ 7 ጥቅምቲ ተፍሊጡ እዚ ካብ መገሻ ዝዓግትን ሕሳባት ዘደስክልን ስጉምቲ ምስቲ ኣብ ኢራን ተወልዒ ዘቐነ ናዕብን ዕግርግርን ዝተተሓሓዘ ምዃኑ ቤት ጽሕፈት ግምጃ አሜሪካ ሓቢሩሎ አሜሪካን እስራኤልን ኣብቲ በቕትለት ኢራናዊት መንእሰይ ዝተበገሰ ናዕቢ ቀጥታዊ ኢድ ከም ዝነበረን መንግስቲ ኢራን ክኸስስ ምጽንሑ ይፍለጥ እዚ ሓድሽ እገዳ ነቲ ተስፋ ዘለዎ ዝመስል ንትግባረ ስምዕ ኒክሌሳዊ መደባት ኢራን ኣመልኪቱ ዝካየድ ዘሎ ዲፕሎማስያዊ ጻዕርታት ንድሕሪት ዝጎትት ምዃኑ ናይ ቀረባ ተዓዘብቲ ይሕብሩ እዚ ከምዚልን ከሎ መንግስቲ ካናዳ ልዕሊ 10,000 ኣባላት ሓለዋ ሰውራ ኢራን ንኹሉ ግዜ ናብ ሃገሩ ከኣቱ ከም ዝኸልከለ ትማሊ 7 ጥቅምቲ ተፍሊጡ ሃገራት ምዕራብ ኣብ ልዕሊ ኢራን እገዳ ከጽድቃ እዚ ናይ ፈልማ ከም ዝኾናዮም ጸብጻባት ዘረዱ በይናዊ ዘይሕጋዊ እጋራታት ቀንዲ ጠንቂ ሕንፍሽፍሽን ዕግርግርን ሓያሎ ሃገራት ኮይኑ ከም ዘሎ ቶም ጸብጻባት ብተወሳኺ ይጠቕሱ አርሜኒያን አዘርባይጃንን ኣብ ተዘከራኽረን ከባቢታት ሲቪላዊ ተልእኾ ኤውሮጳዊ ሕብረት ክዋፈር ተሰማሚዐን ዕላማ እዚ ንኽልተ ኣዋርሕ ከም ዝቕጽል ዝተገልጸ ተልእኾ ኣብ ምሕንጻጽቲ ኣከራኻሪ ዶባት ዝተሓጋገዘ ምዃንን ዝተሓጋገዝ ምዃኑ ክልቴና ሃገራት ኣፍሊጠን ኣለዋ ይኹን እምበር እቲ ተልእኾ ኣብ መንጎ ክልቴና ሃገራት ምትእታው ብምግባር ነቲ ጉዳይ መሊሱ ከይሓላልኾ ሓያሎ ወገናት ስጋቶም ይገልጹ አርሜኒያን አዘርባይጃንን ብሰንኪ ዶባው ምትሰሓብ ንዘጋጥመን ዘሎ ተረጋጋሚ ግጭታት ብዘተን ምፍታሕ ዲፕሎማስያዊ ንጥፈታት ከካይዳ ምጽንሐን ይግለጽ ኣብ ዝሓለፈ ወርሒ መስከረም ኣብ መንጎ ክልቴና ሃገራት ብዝተወልዐ ሓድሽ ግጭት ኣስታት 300 ሰባት ከም ተቐትሉን እቲ ዶባው ምትሰሓብ መሊሱ ከም ዝኸረረን ጸብጻባት የረዱ ኣብ 2020 ኣብ መንጎ ሰራዊት አርሜኒያን አዘርባይጃንን ብዝተወልዐ ተመሳሳሊ ምኽንያት ዝጠንቁ ግጭት ካብ ክልቲኡ ወገን ህይወት 6500 ሰባት ከም ዝጠፍአ ይዝካር አህጉራዊ ውድብ ሲቪል አቪዬሽን መጠን ትፋእ በከልቲ ጋዛት ክሳብ 2050 ናብ 0 ንምውራድ ኣብ ዝኽእል ስምዕ ከም ዝበጽሐ ኣፍሊጡ ነቲ መደብ ልዕሊ 190 ኣባል ሃገራት ናይቲ ውድብ ከም ተቐበሎ ኣብ ዝቕንያት እዚ ኣብ ከተማ ሞንትሪያል ካናዳ ኣብ ዝተኻየደ 3 ዓመታዊ ጉባኤ ተገሊጹ ይኹን እምበር እቲ ተበፂሑ ዝበሃል ዘሎ ስምዕ ተግባራውነቱ ኣዝዩ ትሑት ምዃኑ ተጣበቕቲ ኣከባቢ ብኣግኡ ይእምትለዉ ኣስታት 300 ካብቲ ብደረጃ ዓለም ዝስዕብ መጠን ትፋእ በከልቲ ጋዛት ብኢንዳስትሪ መንገዲ ኣየር ከም ዝኽሰት ጸብጻባት የረዱ ናይ ህላውነት ሕቶን እናኾነ ዝመጽእ ዘሎ ኪልማዊ ምምዝባል ንምግታእ ኣቐዲሙ ዝተበጽሐ ኣህጉራውን ዘባውን ስምምዓት ንምትግባር ዝጥቀስ ጉምትታት ከም ዘይተወስደዮም ጸብጻባት ዝጠቕሱ ነቲ ተሪዮ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምዕ ገና ኣብ ተግባር ከም ዘይወዓለ ይፍለጥ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ መውልድ ኣነበዊ አልሸሪፍ ሎሚ ኣብ መላ ሃገር ብልዑል ማዕርግ ተዘኪሩ ኣብ ዞባ ጋሽባርካ ሎም ዓመት ክራማት ካብ ዝተተኸለ ፈልስታት 900 ከም ዝጸደቐ ተሓቢሩ ስነ ስርዓት ቀብሪ ዋና ጸሓፊ ሃኮሰ ስውእ ተኸስተባይረ ሎሚ ተፈጺሙ ንዞባ ክሬምያ ምስ ካልኦት ከባቢታት ሩስያ ኣብ ዘራህብ ቀንዲ ድልድል ሓደጋ ነውትኪ ተኸሲቱ ሩስያን ቱርክን ኩሉ መዳያዊ ዝምድናታትን ከደንፍዓ ምዃነን ሓቢረን ኣብ ናይጄርያ ሓደጋታት ዓላቕሎ ሰብኣውን ንዋታውን ክሰራታት ኣውሪዱ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም